ሕዚ እውን የፍቅረኪ እየ። ክፋል 1። ኣነ ሃና ንፈለማ ግዜ ፍቕሪ እንትሕዘኒ ሃይስኩል ተምሃራይ እናሃለኹ እዩ። ኣብ ፍቕሪ ዝነበረኒ ርድኢት ብጣዕሚ ጌጋ እዩ ነይሩ። ማለት ፍቕሪ ዝለመነ ዝኽላእ ኣይመስለንን ዝነበረ። ደሓር እዩ ኩሉ ነገር በሪሁለይ። እንታይ ምስ ኮንካ ኣይትብሉኒ? ክነግረኩም እየ። ብዝኾነ የፍቅረኪ እየ ማለት ምሩፃት ኣካላት ክወኒነ ኩለንተና ክቆፃፀሮ ማለት እዩ። ለካ የፍቅረኪ እየ ማለት ብሓደ ክንሓድር ኢናን ካልኦትን ንተፈቃሪት ዘተሓሳስቡ ነገራት ዝሓዘለ እዩ። መጽናዕቲና በሃልቲ መብዛሕትኡ ብፍቕሪ ዝጥቅዑ ሰባት ንጹሃት፣ ስለ ካሊእ ሰብ ምሒር ዝጭነቑ ሰባት እዮም ይብሉ። ኣነ ግና እዚ መጽናዕቲ ዝበልዎ ዝወሓጠለይ ኣይኮነን። ከም ኣነ ብፍቕሪ ዝጥቅዑ ሰባት ኣዝዮም ዓርሶም ዝፈትዉ፣ ኩሉ ጸጽቡቑ ክገብሩ ዝህቅኑ ዓይነት ሰባት እዮም። ሓቂ እየ ኸዓ። ንዝረኣኻያ ምልክዕቲ ጓል ሄዋን ናተይ ኩኒ ኢልካ ካብ ምልማን፣ ካብኡ ሓሊፉ ካብ ምፍርራሕ ዝዓቢ መግለጺ ዓርሰ ፍትወት ዘሎ ኣይመስለንን። ኣነ እታ ጽብቕቲ ብብዙሓት እትፍቶ ጓል ክፍለይ መሪጸ የፍቅረ ነይረ እሞ፣ ብፍቕሪ ምስ ተጠቓዕኹ ናተይ ጉዳይ ቀጥታ መፍትሒ ዝሓዘ መጽሓፍ እኳ እንተዘይረኸብኩ፣ መጽሓፍቲ ምንባብ ባህረይን ባህለይን ገበርኩ። ካብ ጠበሳ ክሳብ ከብዲ ኢድ ምንባብ፣ ካብ ኮኸብ ቆጸራ ክሳብ ምኩሻም ዝገልጹ መጽሓፍቲ ገንጺለ እየ። ግን ከምቲ ኣቐዲመ ዝገለጽኩልኩም ንፍቕረይ ዝኸውን ብልሓት ኮነ ፈውሲ ኣይረኸብኩን። ይኹን እምበር ተስፋ ስለ ዘይቆረጽኩ ድዩ ዋላ ወልፊ ኣሕዲረ መጽሓፍቲ ምግንጻል ኣይገደፍኩን። ድሕሪ ነዊሕ ናይ ኣዋርሓት ስቓይ፣ ምልእቲ ወርሒ ኣብ ዝነገሰትሉ፣ ጸዳላ ማራኺ ኣብ ዝኾነሉ ሓደ ምሸት ነታ ዘፍቅራ ጓል ቆጸሮ ገይረላ እየ። በቃ ስምዒታተይ ብምቁራት ምሩጻትን ቃላት ገሊጸ፣ ሕቶ ፍቕረይ ክትቅበለኒ ተስፋ ገይረ። ኢድ ንኢድ ተተሓሒዝና ካብ ናብ ቤት ትምህርቲ እንትንከይድ ብምናበይ ኣብታ ምልእቲ ወርሒ ስኢለ እናረኣኹ ፓሎ መብራህቲ ተደጊፈ ይጽበያ። ክሓስበሉ ኣይደለኹን እምበር መብዛሕትኤን ኣዋልድ ኣብ መጀመርያ ቆጸሮ ከም ዝተርፋ ኣብ ሓደ መጽሓፍ ኣንቢበ ኣለኹ። እዛ ምልእቲ ወርሒ ዝወጸትሉ ምሸት ዝመረጽኩሉ ብዘይ ምኽንያት ኣይነበረን። ኣብ ሓደ መጽሓፍ ከም ዘንበብክዎ፣ ምልእቲ ወርሒ ኣብ ዝወጸትሉ ምሸት ኣዒንትኻ ኣብ ኣዒንቲ እታ ተፍቅራ ጓል ሄዋን ተኺልካ እንትዛረብ፣ ፍቕርኻ ንምግላጽ ድፍረት ከም ትረክብ፣ ነታ ጓል ሄዋን ናይ ምእማን ሓደ ዝኾነ ምትሓታዊ ሓይሊ ከም ትረክብ እዩ። እዚ መጽሓፍ ወሲኹ፣ ምልእቲ ወርሒ ኣብ ዝወጸትሉ ምሸት ፍቕሮም ካብ ዝገለጹ 100 ሰባት፣ እቶም 10 ሰባት ዘይሰመረሎም ከም ዝተረፉ ይምሕል ይግዘት። እቶም 10 ሰባት ዘይሰመረሎም እውን ይብል እቲ መጽሓፍ፣ ዘፍቀርዋ ጓል ምስ ረኣዩ ብስምዒት ጥሒሎም ወይ ፈሪሖም ኣዒንቶም ዕምት ዕምት ስለ ዘብሉ፣ እታ ካብ ወርሒ ዝመጽእ ምትሓታዊ ጨረር ድማ ብኣዒንትና ኣቢሉ ናብታ ዘፍቀርናያ ጓል ሄዋን ስለ ዝሓልፍ፣ እንትዕመቱ ግዜ ስለ ዘምልጠሎም እዩ። ስለዚ ኣነ ካብቶም 10 ቁርጥታት ቅርሱሳት ኣፍቀርቲ ከይኸውን ብትኹረት ዓይኒ ዓይኒ ኣፍቃሪተይ እናጠመትኩ ክዛረብ ቆሪጸ ተዳልየ ኣለኹ። እታ ዘፍቅራ ጓል ዘንግዐት እምበር ኣይተረፈትን። ኣነ እውን ምንም እኳ ልበይ ሰልሃውሃው እንተበለኒ፣ ከም ዝሓሰብክዎ ብትብዓት ፍቕረይ ገለጽኩላ። ኮይኑ ግና ዘፍቅራ ጓል ከም ትምኒተይ ሕራይ ኣይበለትንን፣ እምቢ እውን ኣይበለትንን። መልሳ ዕላማ ኣለኒ ክሓስበሉ ዝዓይነቱ እዩ ዝመስል ነይሩ። በታ ዘፍቀርክዋ ጓል ተስፋ ክቆርጽ ኣይከኣልኩን። እኳ ደኣስ ድሕሪ ፍቕረይ ምግላጸይ ብዘርእዮም ተግባራት ንሳ ጸሊኣትኒ፣ ዓጽያትኒ፣ ኣነ ድማ ገዲድኒ እዩ ክበሃል። ንሓደረ ይገደኒ ኣሎ ደበለ ደራፊ፣ ናተይ እውን ከምኡ እዩ ነይሩ። ክረምቲ ኣትዩ ኣብ ቤት ትምህርቲ ዝሪኣ ነበርኩ እንትተርፈኒ ከም ምትንፋስ ዝተረፈኒ ኮይኑ እዩ ዝተሰምዐኒ። ዝነበረኒ ተስፋ ናብ መንደሮም እናኸድኩ ዕድል ገይረ እንትኣቱ እንትወጽእ ምርኣይ ጥራሕ እዩ። ሓደ ሓደ መዓልቲ ዝናብ ዝወቅዐሉ ኣጋጣምታት ነይሩ። ኣቤት ዕድል ቀኒዑኒ እንትሪኣ ዝስምዐኒ ነበረ ሓጎስ። ጭንቀተይን ሓሳበይን ዝነበረ ከምቲ ኣነ ስለኣ ምሕሳብ ንቕጽበት እኳ ዘየቋርጽ፣ ንሳ እውን ከም ኣነ ስለይ ጥራሕ ክትሓስብ ምግባር እዩ። እንትዛረቦ ከለኻ እዩ ቀሊል ዝመስል እምበር፣ ሓደ ሰብ ስለኻ ክሓስብ ምግባር ብጣዕሚ እዩ ከቢድ። ሕዚ ኣርእስቱ ረሲዐዮ እምበር፣ ሓደ ናይ ጠበሳ መጽሓፍ ግን ሓንቲ ጓል ስለኻ ክትሓስብን ክትደልየካን ምግባር ብጣዕሚ ቀሊል ምዃኑ ይጽሕፍ። እዚ መጽሓፍ ኣጓላት ስለኻ ክሓስባ ካብ ዝገብሩ ስልትታት ዝበሎ ሓደ ኣልሚድካ ምኽላእ እዩ። ማለት ሓደ ነገር ንነዊሕ እዋን ትገብረላ እሞ ደሓር ብቕጽበት ተቋርጾ። በቲ እናገበርካዮ ዝነበርካ ወልፊ ስለ ትሕድር ድማ ብኡ ኣቢላ ንዓኻ ትዝክርን ስለኻን ትሓስብን። እዚኣ ቀላል ስልቲ ትመስል፣ ከተግብራ እየ ወሲነ። ሓሲብኩሞ ዲኹም? ድሕሪ ንሓደ ወርሒ ዝኣክል ወጋሕታ ወጋሕታ 12 ሰዓት ናይ ፍቕሪ ሜሴጅ ክጽሕፈላ ጸኒሐ እንተቋርጸላ ክስምዓ ዝኽእል? እርግጸኛ እየ ወልፊ ስለ ዝሓድራ ባዕላ ሃይ ኢላ ከም ትጽሕፈለይ። እዚ ምስ ሓሰብኩ ብሓጎስ ክፍንጫሕ በልኩ። ንጽባሒቲ እየ ድማ ናብ ተግባር ኣትየ። ከም ዘይውዳእ የለን ረብሪቡኒ ሰልችዩኒ ከይበልኩ ን30 መዓልታት ተጊሀ መሴጅ ለኣኩላ። ናብ መንደራ እናኸድኩ ኣብ በሪ ገዝኦም ምግታር እውን ኣበርቲዐ ቀጺለዮ ነይረ። መበል 31 መዓልቲ ግን ከም ትምኒተይ ናታ ሃይ ዝብል መሴጅ ክትመጸኒ እናተጸበኹ ግን ኣይመጸንን። ልበይ እናተቐለወ ምዕራፍ እንተኣብየኒ ግዘ መበል 32 መዓልቲ ይድውለላ። ኣይተቐበለትንን። ድሕሪ ሒደት ደቓይቅ ካብኣ መሴጅ መጺኒ እዩ። እንታይ ከም ዝብል ከፊተ ኣይረኣኽዎን። ቅድም ሓጎሰይ እየ ገሊጸ። ዋው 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 ዋው፣ ናይ ጠበሳ መጽሓፍ ምንባብ ሓደ መዓልቲ ከም ዝጠቕመኒ ይኣምን ነይረ እየ። ዋው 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 ዋው። ከም ዕቡድ ተሓጒሰ ምስ ተረጋጋዕኹ እቲ መሴጅ ከፊተ ይርእዮ። ሓሙሽተ ፊደላት ትግርኛ ጥራሕ እያ ጽሒፋትለይ። መሰልቸዊ። ዝረኣኽዎ ክኣምን ኣይከኣልኩን። ብሱሩ ድሕሪ ሕዚ ናይ ጠበሳ መጽሓፍ ኣየንብብን። ክረምቲ ሓሊፉ ናይ 12 ክፍሊ ትምህርትና እንትጅምር ፍቕረይ ከም ብሓድሽ ጠጢዑ ዝያዳ ኣፍቂረያ እየ። ንሳ ድማ ዝያዳ ጸለእትኒ ይመስለኒ። ክተዘራርበኒ እሞ ይትረፍ እንትርእየኒ ከላ ጥራሕ እያ ከም ጽቡጉ ክትብል። ኣቤት ከጽብቐላ እቲ ምጽዋግ። እታ ዓመት ንዓይ ከባድ ዓመት እያ ነይራ። ኩሎም ኣብ ዙርያይ ዝነበሩ ሰባት ብፍቕሪ ምስዓረይ እናፈለጡ ከለዉ ግን ካብኣቶም ሓደ ስምዒት ተረዲኡ ክሕግዘኒ ዝደፈረ ኣይነበረን። ብዘይካ ኣቦይ። ወረ ገሊኦምስ እናተጠቓቐሙ እዮም ብሞራለይ ዝጫወቱ ነይሮም። ሉዘር ዝብል ናይ ዳህላ ቃል እንትኸይድ ደድሕረይ ዝሰምዖ ኣብ ጸሊም ሰሌዳ ተጻሒፉ ሕልፍ እንትብል እውን ደብተረይ እንትገጽን ዘንብቦ ኮይኑ ሉዘር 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 ሉዘር። ኮይኑ ግና ዋላ ንዋረድ፣ ኣብ ሰብ ንገለል፣ ከም ዕቡድ ንቆጸር፣ ዋላ ፍቕረይ ተቐባልነት ኣይርከብ፣ ሕዚ እውን የፍቅራ እየ። ሓደ ምሸት ከምቲ ልሙድ ኣብ መደቀሲየይ ኮይነ ናይ ፍቕሪ ደርፊ እናሰማዕኹ መተርኣሰይ ብንብዓት እንተትርክስ ዝፈትዎ ኣቦይ ይመጽእ። እታ ደርፊ ናይ ኣብርሃም ገብረመድህን ምግበይ ትብል እያ ነይራ። ናይ ኣቦይ ድምጺ እንትሰምዕ ንብዓተይ እኳ እንተሓበስኩ ግን ይበኪ ከም ዝነበርኩ ኣብ ገጸይ ዘንበበ ይመስለኒ። ኣብ ጎኒ ዓራተይ ኮፍ ኢሉ ብስስዐ ክጥምተኒ ጸኒሑ ብለውሃት ክዛረብ ጀመረ። ኣብርሃም ወደይ፣ ሕዚ ንምንታይ ኢኻ ከምዚ ትኸውን ዘለኻ ኢለ ኣይኩርየልካን። ምኽንያቱ እቲ ሕዚ ትኾኖ ዘለኻ ኣብ ዕድመ ጉርምስና ዘጋጥም፣ ዝሓልፍ፣ ዝርሳዕ ሓደ ኣጋጣሚ ስለ ዝኾነ። ዳርጋ ኩለን ኣወዳት በዚ ጎደና እዚ ሓሊፍና ኢና። ጓል ሰብ ጠሚትካ ምፍቃር ነውሪ ኣይብሉን። ሓደ እዋን ንኣዴኻ ብፍቕሪ ዕብድ ኢለላ ነይረ እየ። ግን ክሳብ ተባዕታይነት ዘህስስ ስንፍናይ ዘጉልህ ኣይኮነን። ንምንታይ ከምኡ ትኸውን? ኣጓላት ንኣወዳት በቲ ኣብ ገዝአን ዝርእየኦም ኣቦአን ወይ ሓወን እየን ዝስእልኦ። ስለዚ ወዲ ተባዕታይ ሓላይ፣ ሓላዊ ምዃኑ እምበር በኻይን ጃጃውን ምዃኑ ኣይፈልጥን በለኒ። ኣቦይ ግን እኮ ኣነ ስለ ዘፍቅራ ሓዚና እንተራራትለይ እየ ከምኡ ዝኸውን ዘለኹ። ግን ንሳ ጨካን እያ። ሕንቕንቕ ኢሉኒ ወዲኤ ኣይተዛረብኩን። ኣብርሃም ወደይ፣ ንሳ ጨካን ዘይክትከውን ትኽእል እያ። ምናልባት እውን ቅድሚት ትምህርታ ናይ ምውዳእ ዕላማ ይህልዋ። ኣብርሃም፣ ንስኻ እኮ ቅድሚት ትምህርትኻ እዩ ክትሰርዕ ዘለካ። ኣይግበረልካ እምበር ትምህርትኻ ወዲእካ ኮንቱ እንትቐሪ መን ቆልዓ ኢሉ ዝርእየካ ይመስለካ? ግን ደሓር ግን ድማ እንድሕር ትምህርትኻ ሓሊፍካ እሞ ቀኒዕካ ምስኣ ዩኒቨርሲቲ ብሓባር በጺሕካ ብዙሕ ዝቕየሩ ነገራት ክህልዉ ይኽእሉ እዮም። ምናልባት ንሳ ኣብ ከይዲ ልባ ራህሪሁ ተፍቅረካ ትኸውን፣ ወይ ከዓ ብኣንጻሩ ንስኻ ካብ ልብኻ ተውጽኣ ትኸውን። ኣነ ካብ ልበይ ከውጽኣ ኣይደልን፣ ንሳ ክተፍቅረኒ እየ ዝደሊ ባባ። ከምዚ ኢልካ ክተፍቅረካ ኣይትኽእልን። ኣቤት ንዓርስኻ እንተትሪኦ ክንደየናይ መጸላእካዮ ኣብርሃም ወደይ። ኣነ ኣቦኻ ኣብዚ ነገር እዚ ካብ ምኽሪ ሓሊፈ ካሊእ ዝገብረልካ የብለይን። እንድሕር ምኽረይ ኣይቅበልን በልካ ግን ደሓን ዝሃበና ምቕባል እዩ። ግን እዚ ፍለጥ ኣብርሃም ወደይ፣ ኣቦኻ ኩሉ ግዜ ኣብ ጎንኻ ምዃኑን ብኣኻ ከም ዝኾርዕን ኢሉ ኣቦይ ግንባረይ ስዒሙኒ ሰላሕ ኢሉ ወጸ። ሽዑ ብቕጽበት ኣብ ውሽጠይ እዚ ዘይብሉ ሕርቃን ተፈጢሩ ናይ ህልኽ ስምዒት ብንብዓት ኣቢለ ክወጽእ ጀመረ። ምናልባት ንኣቦይ ክብል ዝሃበኒ ምኽሪ ክቕበሎ ዝወሰንኩ ይመስለኒ። ድሕሪ ምስ ኣቦይ ምዝርራበይ ከቢድ እኳ እንተነበረ፣ ብዝተኻእለኒ መጠን ኣብ ትምህርተይ ትኹረት ገይረ ንማትሪክ ክዳለው ሞከርኩ። ደድሕሪ እታ ዘፍቅራ ቆልዓ ምኻድ እኳ እንተገደፍክዎ፣ ግን ብዛዕባኣ ምሕሳብ ምቁራጽ ዘይሕሰብ እዩ። ሰማዩ፣ ጸሓዩ፣ ንፋሱ፣ ወርሑ፣ ክድቅስ፣ ክትስእ፣ ክበልዕ፣ ከጽንዕ፣ በቃ ኩሉ ነገር ስለኣ ኣፍ ኣውጺኡ ከም ዝዛረበኒ ብዛዕባኣ ክሓስብ ይገብረኒ። ዝገርመኒ ድማ እታ ዘፍቅራ ቆልዓ ቅድሚ ሕዚ እንትርእየኒ ጽውግ ትብል ከም ዘይነበረት ሕዚ ተቐይራ ፍሽኽ ትብለለይ። ወረ ሓደ ሓደ ግዜስ መጺኣ ኣቢ ከመይ ኣሎ ምድላው ተንብብ ዶ ኣለኻ ትብለኒ። ኣነ እወ ጥራሕ ኢለ እየ ርእሰይ ድፍእ የብል። ንሳ ገዲፋትኒ ትኸይድ። ኣብ ገዛ ምስ ከድኩ ንምንታይ ከም ዝፈርሕ ንባዕለይ ወቒሰ ይናሳሕ። ሰኣን ድፍረተይ እቲ ብኣካል ዝሰኣንክዎ ዕላል ብስልኪ ረኺበ ከከሓስ ሓሲበ ይድውለላ። ግን ግን ሕዚ እውን ካብ ብሎክ ኣየውፅአትንን። እዚ እንታይ ይበሃል? ከም ዘይሓልፍ የለን። ናይ 12 ክፍሊ ትምህርቲ ወዲእና ማትሪክ ፈተና ምስ ወሰድና ውፅኢት ምፅባይ ተደራቢ ጭንቀት ኮይኑኒ ነይሩ። ወዲቐ ንኣቦይ ንስድራና ከሕፍር ኣይደልን። እታ ዘፍቅራ ቆልዓ እውን ከይትወድቕ ማዕረ ወረ ሕልፊ ናተይ ይጭነቐላ። ናይ ማትሪክ ውፅኢት መፂኡ ምስ ተባሃለ ሰንቢደ እየ። ብዝተወሰና ሞባይል ጥራሕ ይሰርሕ ስለ ዝነበረ ከም ሰበይ ንሓደ መንእሰይ ለሚነ ንኽርእየለይ ትእትእ እናበልኩ ኮድ ነገርክዎ። እቲ መንእሰይ ፍሽኽ ኢሉ፣ "ናይ ሓፍትኻ ድዩ? ሰሲና ሕሉፍ፣ ኣይትጨነቕ፣ ሓሪፍ እያ ሰሪሓ፣ 491 ካብ 700" በለኒ። ሓጎሰይ ወሰን ኣይነበሮን። ናብ ሰሲና ደዊለ ክሳብ ዝነግራ ሃፂፀ ተብተብ እናበልኩ ሞባይለይ እንተውፅእ ብሎክ ከም ዝገበረትኒ ዘኪረ ቀስ ኣቢለ ሞባይለይ ናብ ጁባይ መለስኩ። ግን ሓጎሰይ ከም ዘለዎ እዩ። ከም ብተይ እናነጠርኩ ናብ ገዛና ከምርሕ እንትጅምር ናተይ ውፅኢት ከም ዘይረኣኹ እውን በለኒ። ናተይ ውፅኢት እውን ሓሪፍ ዝበሃል እዩ ኮይኑ፣ 520 ካብ 700። ብድሕሪ እዚ ጭንቀተይ ዝነበረ ዩኒቨርሲቲ ኣበይ ከም ዝበፅሐና እዩ። ብዝተኻእለኒ መጠን ንማሕሽ ተሓቲተ ምስ ሰሲና ማዕረ እየ መሪፀ መሊአ ነይረ። ምስ ሰሲና ፍቕረይ ጥራሕ ይኹን እምበር ኣብ ቃሕትሑ ይብፅሐና። ዎ፣ ንሳ እንታይ ገበረት? ምብፅሑስ ኣብ ንሳ ዝመረፀቶ እባ ይኸውን እናበልኩ ይሓስብ። ናይ ማትሪክ ውፅኢት ካብ ንርኢ ድሕሪ 10 መዓልትታት ይመስለኒ ኣብ ገዛና በይነይ ነይረ። ኣጋ ምሸት እዩ ነይሩ። ኣብ ሳሎን ኮፍ ኢለ ኣብ ፊተይ ናብ ዘሎ ናይ ኣዴና ቅድስቲ ድንግል ማርያም እናረኣኹ ብሓሳብ ህልም ኢለ እየ። "ኣንቲ ማርያም ኣደይ" ኢለ ገና ብውሽጠይ ምዝራብ እንትጅምር ንብዓተይ እናገበለ ክወርድ ጀመረ። "ማርያም ኣደይ፣ ዝልምነካ ሓንቲ እያ። ሰሲና ናተይ ግበርለይ። ንዓኻ ኣይትኸውን እንድሕር ኢልክኒ ግን ይኹን። ግን በይዛኺ ካብ ዓይነይ ኣይትርሓቕለይ። በበይና ዩኒቨርሲቲ እንድሕር በፂሕና እንታይ ክኸውን እየ?" እናበልኩ ዘይስሩዕ ጸሎት እናገበርኩ ከመይን መዓዝን ከም ዝደቀስኩ ኣይተፈለጠንን። ኣብ ዘለኽዎ ኩርምይ ኢለ እየ። ካብ ጥዑም ድቃሰይ ዝመልእ ዘበራበረኒ ናይ ስልኪ ጻውዒት እዩ ነይሩ። ሞባይለይ ናብ ቅድሚ ዓይነይ ኣምፂአ ደዋለ እንትሪኦ ክኣምን ኣይከኣልኩን። ምናልባት ደቂሰ ብሕልመይ ከይኸውን ገጸይ ዕምት፣ ገጸይ ጽፍዕ ጽፍዕ፣ ኣዒንተይ ዕምት ዕምት ኣቢለ ዓርሰይ ከነቓቕሕ ሞከርኩ። ግን ዝሪኦ ዘለኹ ሓቂ እዩ። ሰሲና ዝብል ስልኪ ተደዊሉኒ እዩ። ስልኪ ተቐቢለ "ሰሲና" በልኩ ብስምዒት ከንፈረይ እናተንቀጥቀጠ። "ሄይ፣ ኣብ ጎንደር ዩኒቨርሲቲ እኮ በፂሑኒ" ኢላ ዝፈትዎ ሰሓቓ ቀጠለት። "እንታይ?" ብሓቂ ሰንቢደ ካብ ኮፍ ዝበልኩሉ ተሳእኹ። ነዊሕ ሰሓቐት። "ኣንታ ፈሊጠካ እየ፣ ብሕክምና መቐለ ዩኒቨርሲቲ እዩ በፂሑኒ። ንስኻ እውን መቐለ ከም ዝበፅሐካ ሰሚዐ። ሓቂ ድዩ ኤቢ?" በለትኒ። ምራቐይ ውሕጥ ኣቢለ፣ "እንድዒ ኣይረኣኹን ሰሲና። ብስሩ መዓዝ ድዩ ተለቂቑ? እስቲ እንድሕር ኮኔክሽን ሰሪሕለይ ርእየ ክድውለልኪ እየ። ይጽበየካ ኣለኹ" ኢላ ስልኪ ተዓጸወ። ዝኸውን ዘሎ ምእማን እኳ እንተኣበየኒ፣ ኣብ ቅድሚ ቅድስት ድንግል ማርያም ተንበርኪኸ ባይታ ሰዓምኩ። ብድሕሪ እዚ ተብተብ እናበልኩ ናይ ሞባይለይ ዳታ ኣብርየ ጉግል ኣተኹ። ኮኔክሽን ብዙሕ መጸገም ኣይነበረን። ብሓቂ እውን ሰሲና ካብ ዝበለቶ ብሕክምና ኣብ መቐለ ከም ዝበጽሐኒ ረኣኹ። ተብተብ እናበልኩ ናይ ሰሲና ኮድ እንተእቱ ማዕረ ምሳይ ከም ዝበጽሓ ኣረጋገጽኩ። ሕዚ እውን ደጊመ ናብ ቅድስቲ ማርያም ስእሊ ረኣኹ። ሞባይለይ ኣብ ኢደይ እናሃለወት ጸውዐት። "ሄሎ ሰሲና፣ ኣብርሃም ርኢኻዮ ዶ?" "እወ፣ ማዕረ ምሳኺ መቐለ ዩኒቨርሲቲ በጺሑኒ ብሄልዝ ኦፊሰር።" "ጽቡቕ፣ ካብኡ ኣብርሃም ድሕሪ ሕዚ ኣይዓጽወካን፣ ካብ ብሎክ እውን ከውጽኣካ እየ። ግን ኣነ ንስኻን ፒስ ጥራሕ ኢና ከም ንኸውን ክትስማዕማዕ ኣለካ። የፍቅረኪ እየ ግዛዕ ምዛዕ ትብለኒ እንድሕር ኮይንካ ክበኣሰካ እየ።" "እሺ፣ እሺ ሰሲና ሓፍተይ፣ ጥራሕ ንስኺ ምሳይ ኩኒ።" "እሺ፣ በል ንሕዚ ቻው።" እናነጠርኩ ኣስዓኹ። ሓጎሰይ እንትገልጽ ኣደይን ኣቦይን መጺኦም ናብ ሳሎን ኣተዉ። "እንታይ ተረኺቡ ኣብርሃም ወደይ?" ኣቦይ ክልቲኦም ኮፍ ኣይበሉን። እንትሕጎስ ስለ ዝረኣዩኒ ጥራሕ ኣብ ገጾም ሓጎስ ይንበብ። "ከም ዝደልዮ ብሕክምና መቐለ ዩኒቨርሲቲ በጺሑኒ።" "ዋይ፣ እንኳዕ ደስ በለካ ኣብርሃም ወደይ" ኢላ ኣደይ ሓቖፈትኒ። ስዒቡ ኣቦይ ሓቒፉኒ ናብ እዝነይ ጽግዕ ኢሉ "ሰሲናኸ?" በለኒ። ፍሽኽ ኢለ ዓይነይ ብምጥቃስ ጥራሕ ገለጽኩሉ። ኣቦይ ርእሱ ብኣወንታ እናነቕነቐ፣ "ጽቡቕ፣ ግን ኩሉ ግዜ ከም ዝብለካ ቅድሚት ትምህርትኻ ግበር ሕራይ፣ ብኣኻ ሕቡናት ኢና።" "ዋእ ብርኽተይ፣ ዝኾነ ነገር ግበር እምበር ወድኺ ሓጎስን ማቐሎ።" ሓቒፉ ኣብ ጎኑ ኮፍ ኣበለኒ። ሕዚ እውን የፍቅረኪ እየ ክቕጽል እዩ። ኣብ ቀጻሊ እስካብ ንራኸብ ደሓን ኩኑ።